أرأست زينة إثيوبيا أبوش 4 عامات سدتنيا تابدر قبل كبابتات 100 مليون فلسات متكال زاتو تقال تكبرون مقبر حبرون نتكم زحتت مكتل قدما يونيستر رايت تمسكن ترون قاليتهم ጸገማት ብዘተ መፍታሕ ባህል ብምግባር ካብ ጎንጽ እንጥፋትን ክንወጽ ይግባ ክብሉ ነበርት ከተማ ሐረሪ ተዛሪቦም ካብ ወጻይ ኣሜሪካ ትሕቲ ሰሃራን ዝርከባ ሃገራት ኣፍሪካ ዝውዕል 536 ሚልዮን ዶላር ሰብኣዊ ሓገዝ ከም ዝገበረት ኣፍሊጣ سلام دعنا هبلي زخبركم متملكتنا كاب تي في مدب قنقات غرني على توماد زينا خاب ساعه جميرو نابخم كبليو ماد زينا انا مرحكم نازريت بريو حبيركم كصنحه فلما حصرت زيناتات ممحيشي ماكرو قطبا عودولك اب وشت يقطوا زلو غدا كبز بلي خبرو منيستر غنزب ايت احمد شودي غليطوم افصاطما مكاب غبريز تمته مدرخ زته يسالط الله منغستي زكبو زلو غبري مس حفشاوي فريات وشت عدين تنጻጸር توحوت كم زخونه ونغليطوم ممحيش ماكرو قطبا عودولك اب وشت قطبا زلو غدا كبز بلي ونيلام اتممحيشين افريت وشت عدي قدامنت كم زهب مغلاط لقاح بزملكات بفلاي منغستي قدم حزي بصفحات ووصلت نبره لقاح بمتراف زحشه فسات لقاح نعودولك خمزهلو تزاريبوم ሚኒስትር እቶት አይናለም ንጉሴ ብግዳን ብዝሓለፉ 5 ዓመታት እቶት በ3 ዕጽፊ ምዕባዩ ገሊጸን ኣብ በጀት ዓመት 2016 ዓ.ም 513 ቢልዮን ብር እቶት ከም ዝተረኸቡን ገሊጸን ቻይናዊ አፍራይ ኤሌክትሮኒክስ ኩባንያ ህዋዌ ኣብ ኢትዮጵያ መሰረተ ልምዓት ሓይሊ ንምምሓሽን ብዝማን ዝግበር ጻዕሪ ሓገዝ ንኽገብር ተሓቲቱ ሚኒስትር ማይን ኢነርጂን ዶክተር ኢንጂነር ሃብታም ኢተፋ ምስ ፕሬዝዳንት ህዋዌ ኣብ ዞባ ምብራቕን ማእኸላይ ኣፍሪካን ጄሪ ቼን ተዛትዮም ኣብዘቶም ድማ ህዋዌ ዘለዎ ልምድን ዓቕምን ብምጥቃም ኣብ ኢትዮጵያ ምሕደራ ሓበሬታ ሃፍቲ ማይ ንምዝማንን ኣብ ዝግበር ጻዕሪ ንኽሕግዝ እቶም ሚኒስትር ሓቲቶም ኣብ ስራሕት ምዝማን ግልጋሎት ቀረብ መስተማይን ሳኒቴሽንን ኣብ ዓውድ ልምዓት ኢነርጂን እናተግበረ ኣብ ዝርከብ ትግበረ ኣውቶሜሽን ምስቲ ኩባንያ ብምትሕባር ከም ዝሰርሑን ሓቢሮም መሰረተ ልምዓት ሓይልን ምምሕያሽን ምዝማንን ኣብ ዝግበር ከይዲ እቲ ኩባንያ ተሳትፎ ንኽዕቢ ምሕታቶም እውን ካብቲ ሚኒስተር ዝረኸብናዮ ሓበሬታ የረድእ مدرخ ذات أفتصاطማ መደባት መንግስትን ፓርትን ከምኡውን ትልም 2017 ዓ.ም ምስላት ከም ዝተጀመረ ከንቲባ ምሕዳር ከተማ አዲስ አበባ አዳነች አቤቤ ገሊጸን ተን ከንቲባ ማሕበራዊ ሚድያ ገጸንም ዘመሓላልፎ መልእኽቲ ብመሰረት ንህዝብና ዝኣተናዮ ቃል ብ2016 ዓ.ም ጽዕንቶ ናብራ ህዝብና ንምቅላልን ናብራ ከተማና ምቹን ምግባርን ዝሰርሕናዮ ስራሕ ብማእኸላይ 91 ሚእታዊ ዕውት ነይሩ ኢለን እዚ ድማ ሓዱሽ ባህሊ ስራሕ ብምትግባር ዘዕወትናዮ ይኽብላ ገሊጸን እቶም ዝተረኸቡ ዓወታት ክብ ብምባል ጥንካረታት ብምዕቃብን ከምኡውን ጉድለታት ብምምላእን ብምእራምን ንህዝብና ብመሰረት ዝኣተናዮ ቃል ንናብራ ዝጥዕም ውቅብቲ ከተማ ንምህናፅ ጀመርናዮ ስራሕ ኣጠናኺርና ክንቅጽል ኢና ኢለን ኣብ ልምዓት ክእለት ጠሚቱ ዝሰርሕ ዓለም ለኸ ትካል ወርልድ ስኪል ንኢትዮጵያ መበል 88 ኣባል ብምግባር ከም ዝመዝገባ ተገሊጾም ኢትዮጵያ ብዝትካል ኣባል ምዃና ንመናእሰይ ክእለት ሞያኦም ቦታ ንኽህልዎ ዝሕግዝ ዓብዪ ዕድል ከም ዝኾነ ሚኒስትር ስራሕን ክእለትን ምፍዋርያት ካሚል ሎም መዓልቲ ብዝሃቦ መግለፂ ኣፍሊጠን ኣብ ዝቕፅል ወርሒ መስከረም ኣብ ፈረንሳይ ከተማ ሊዮን እቲ ትካል ብዘካይዶ መበል 47 ዓለም ለኸ ውድድር ክእለት ኢትዮጵያን መናእሰይ በሰለስተ ዓውድታት ሞያ ከም ዝሳተፉን ሓቢረን በዚ ድማ ኣብ ኢንፎርሜሽን ቴክኖሎጂ ወይ ድማ አይቲ ኣብ ናውቲ ገዛን ቢሮን ከምኡውን ኣብ ምፍራይ ማሽን ከም ዝኾነ ተገሊጹ ስልጠና ቴክኒክ ሞያን ብዝለዓለ ደረጃ ውፅኢታውነቱ
ዘረጋገጸ ልምዓት ክእለት ብፍላይ ድማ ኣብ ቁጠባዊ ዕቤት ተበርክቶ ኣስተዋጽኦ መሰረት ዝገበረ ሪፎርም እናተሰናድአ ከም ዝኾነ ኣመላኺተን እቲ መድረኽ ልውውጥ ፍልጠት ዓለም ትርከበሉ ብርኪ ክእለት ከምኡውን ምትእስሳር ኢንዳስትሪ ንምፍጣር ዓብዪ ዕድል ዝፈጥር ከም ዝኾነ ዝሓበራተን ሚኒስትር ዕድል ስራሕ ምፍጣር ኣፍልጦ ዝህብ ከም ዝኾነ እውን ኣብሪሄን ማድ ዜና نقصل يحز دما بزرزر نعمل رأيهم قدات كنحلف ኢትዮጵያ ውሽጥ 4 ዓመታት ስደተኛታት ኣብ ዝርከብሉ ከባቢታት 100 ሚልዮን ፈልስታት ምትካል ዝኣቶ ተቃል ተግባራዊ ንምግባር ሓበራውነት ከም ዝሓትት ምክትል ቀዳማይ ሚኒስትር ኣይተ ተመስገን ጥሩነህ ገሊጾም እቶም ምክትል ቀዳማይ ሚኒስትር ትካል ግልጋሎት ተመዛበልትን ተመለስትን ኣብ ዘዳለው መርሃ ግብሪ ሓምሎ 10 ተሳቲፎም እዮም ሙሉብራን ገርማይ ንምክትል ቀዳማይ ሚኒስተር ተመስገን ጥሩነህ ሓዊሱ ካልኦት ላዕለዎት ሓለፍቲ ስራሕ መንግስትን ዲፕሎማትን ግልጋሎት ተመዛበልትን ካብ ስደት ተመለስቲ ኣብ ዝተረኸቡሉ ኣብ ጉለሌ ማእከል እጽዋት መርሃ ግብሪ ሓምሎ 10 ኣሳሊጦም ኣብ ዝሓለፉ ዓመታት ኣብ ዝተሳለጠ መርሃ ግብሪ ሓምሎ 10 ዝተፈላለዩ ውጽኢታት ከም ዝተረኸቡ ዝገለጹ ምክትል ቀዳማይ ሚኒስተር ተመስገን ጥሩነህ ተመዛበልቲ ዜጋታት ኣብ ዝነብሩሉ ከባቢ ክንክን ክግበር ከም ዝግባእ ኣልዒሎም እዮም ዛሬ የምትተክል ሀገር የሚያጸና ትውልድ በሚል መሪ ቃል የጀመርነውን የአረንጓዴ አሻራ ንቅናቄ መርሃ ግብር ትትከል ሀገር ዘጽንዕ ወለዶ ብዝብል መሪሕ ቃል ጀመርናዮ ጎስጓስ ሓምለዋይ 10 ትካል ተመዛበልትን ካብ ስደት ተመለስትን ቀዳማይ ሚኒስትር አብይ አሕመድ ካብ ዝኾነ መርሃ ግብሪ ተሳትፎ እናገበሩ እዮም ዘለዉ ببرك عالم عفلوت أزرقمنا له شلمات زرقمنا له مرة قبر حملة وعسر أبز حلفو 3 عامات تراي لعلي 3 بليون فلسطات تغيرنا إنام أبز عامات شوعاتنا 5 بليون فلسطات نمتكال تلمنا كساب حزي بزرلو مرداتا لعلي 5 بليون فلسطات تغيرنا إنام أبز قصة عامات شوعاتنا 5 بليون فلسطات كنت أكل نتقينا أبز تلمنا يا عامات 5 بليون فلسطات كمن تأكل زرئيوم لعلي زدما إثيوبيا نتمزابلت زيغاتات اتمچو حاجر كم زخونت كل زمسكرو نغريوم گندما سدتنياتات اب إثيوبيا منبر طراين تيكونس زنبرو لخوابي ككناخنو نمغبار زتغبار بمدلاو بطعميه زمسگن اتس تسالت امرها غبري إثيوبيا اب 2023 اب سويزرلاند جنيفا اب وشت 4 عامات تمزابلتي اب زركبو لخوابيتات 100 مليون فلسطات نمتقال زاتو توقال كيدان مجمري ونيو مكتل قدام ሚኒስተር ተመስገን ጥሩነህ እትስት አቶ ቃል ተግባራዊ ምግባር ሓዋራዊ ስራሕ ከም ዝሓትት ገሊጾም እዮም የጉለሌ እጽዋት ማዕከል እንዳያችሁት አያቶቻችን አባቶቻችን የተከሉት ነው ስትመጡ በጣም ማእከል እጽዋት ጉለሌ ከም ዝረአኹምዎ አያታትና ዝተኸልዎ እዩ ብጣዕሚ ደስ ዝብል ምስሊ ኣለዎም ጽሩይ ኣየር ዘለዎ ከባቢ እዩ እዚ ከባቢ ስለዝተኸልናዮ እዩ ጸኒዑና ቅድሚ 50 ዓመታት ከምዚ ዓይነት ጽብቕቲ ሃገር ከምዚ ነበረትና ዘርእዩም እቲ ኣተናየ ቃል ማለት እውን 100 ሚልዮን ፈልስታት ናይ ምትካል ቃል ኩላትና ተሓባቢርና ክንዕውቶ ይግባም ኣብቲ ዝተሳለጠ መርሃ ግብሪ 2000 ዝኾኑ ፈልስታት ከም ዝተተኸሉ ዝገለጻ ዋና ዳይሬክተር ግልጋሎት ተመዛበልትን ተመለስቲ ጠይባ ሓሰን ኣብ ቀጻሊ ተመዛበልቲ ወገናት ኣብ ዝሰፍሩሎም ከባቢታት መርሃ ግብሪ ሓምሎ 10 ከም ዝሳለጥ ኣረዲእን እየን የገባናውን ቃል ክዳን ለመፈጸም በአዲስ አበባ ብቻ ሳንወሰን ዛአተናዩ ቃል ኪዳን መፍጻም ኣብ አዲስ አበባ ጥራይን ተወሰና ስደተኛታት ኣብ ዝሰፈሩሎም ከባቢታት ሃገርና ሁሉም ሰብጽሒት አካላት ብምስታፍ ኣብዚ ክረምት እዚ 5 ሚልዮን ፈልስታት ከም ንተክል እንሓብርኹ እቶም ዝተተኸሉ ፈልስታት ናይ ምክንኻን ስራሕ ተጠናኺሩ ከም ዝቕጽል ምርግጋጽ ይፈቱ ኣብ ኢትዮጵያ ልዕሊ 1.1 ሚልዮን ተመዛበልቲ ከም ዝርከቡ መረዳእታ እቲ ቤት ዕዮ የመላኽት ጸገማት ብዘተ መፍታሕ ባህሊ ብምግባር ካብ ጎንጽን ጥፋትን ክንወጽ ይግባእ ክብሉ ነበርቲ ከተማ ሃረሪ ተዛሪቦም ኣብ መሰረታዊ ጉዳያት ሃገራዊ ምርዳእ ንኽፍጠር ዘተ ምስላጡን ንድግፎ ኢሎም ኣብ ክልል ሃረሪ መድረኽ ምትእኻብ ዛዕባ ክሳለጥ እዮም ሪፖርተርና ቴድሮስ ታደሰ አሰናዲዎሎ አንዱ ለአንዱ ማይተሳሰብ ከሆነ እቲ ሓደ ምስቲ ሓደ ዘይተሓሳሰብ ተኾይኑ ኣጸጋሚ ክኸውን እዚ ኩሉ ዝመጸና መከራ ካብ ባዕልና ጸገም ብምዃኑ ካልኦት ሃገራት እውን ኣብ መንጎና ክፍተት እናደለዩ እዮም ኣብ መንጎና ኩናት ዘምጹልና
بمخانو زفلالي نخترف هاجراوي مخكر لعل ربح سلازلو كقصلي كباي زبل بمنغاغر ما يفتا نغير يلم بمزرراب زي يفتح ጉዳይ የለን بمخانو ጎንፂ ዶይልካ ካብ ምርአይ ኣብ ጉዳይ ሃገር ይምልከተኒ በመባል ኩሉ ዜጋ ተሳቲፉ ንፈርሖ ጎንፂ ንኸይመጽእ ይምናይ እኔ ተሳታፊ ነኝ ኣነ ተሳታፊ ብዝግባእ ተዳልየ ሃገር ሃገር እዩ ሃገር እንትህልወና ሰላም ልምዓት ሓድነት እንትህልወና ልምዓት ዕቤት ይሳለጥ بمخانو أبزقنا أبهرر سال ذات شعات معلتي صبغ وصيت كنا مصينايل صبغ وصيت كنا مصينا زبل أمنة لني أجرات ندزي يمنا صورة بشو يمنا صورة جروت لون ندزي بسلام قالتا توايتن كالفلتانو بستكر أبها جرنا زل على أجمعات تزاتنا تزي فتحنا يو سلام زي بلو نجار زبز حيز خون بزيون بزحي والسبت أف بزح نجاري عنه بمخانو تزاتنا بحبار مفتحنا خنا مس حد رايبل በአገራችን ውስጥ ያለው ችግር ሊኖር ይችላል ኣብ ሃገርና ጸገም ክሉ ይኽእል ነቲ ጸገም ብሓባር ምፍታሕ ወሳኒ እዩ እዚ ዘተ ጽቡቕ እዩ ብዘተ ታሪኻዊ ስራሕ ክስራሕ ይኽእል እዩ ለሁሉም ዜጎች ተብሎ የሚደረግ ነገር በመሆኑ ንኹሎም ዜጋታት ተባሂሉ ዝግበር ነገር ብምዃኑ ኣብዚ ጉዳይ ኩሉ ሰብ ተሳቲፉ እጃሙ ተዝዋጻእ ደስ ይብለኒ ብተወሳኺ ኣብቲ ዘተ ብቕንዕናን ተኣማንነትን ምእንተ ዜጋታት እቲ ግልጋሎት ተዝወሃብን ብሓቅን ግልጸኝነትን እቲ ዘተ ተዝሳለጥን ደስ ይብለኒ እዋናዊ ዲፕሎማሲ ኢትዮጵያ ምስ ዓለም ለኸ ኣህጉራውን ኩነታት ተዛሚዱ ብዝቕነ ብዙሓት ጉዳያት ተወጊኖም እዮም ኢትዮጵያ መድረኽ ዓለም ዘለዋ መትከል ተሳትፎ በዓል ብዙሕ ወገን ዲፕሎማሲ እውን ሕዚ እውን ኣጠናኺራ ቀፂላ ኣላ ኣብርሃም ፍስሓ እዋናዊ ዲፕሎማሲ ኢትዮጵያ ምስ ዓለም ለኸን ኣህጉራውን ኩነታት ከምኡውን ምስ ክልቲያዊ ርክብ ዝተፈላለየ ሃገራት ተዛሚዱ ኣብ ዝቕነ ብዙሓት ጉዳያት ተወጊኖም እዮም ከም ኣብነት እንተርኢናም ኣብ ዝሓለፈ እዋን ሚኒስትር ጉዳያት ወጻኢ ፌደራል ኣምባሳደር ታዬ አጽቀሥላሴ ምስ ሚኒስትር ጉዳያት ወጻኢ ቱርኪ ሃካን ፊዳን ዘትዮም እዮም ኣምባሳደር ታዬን ሃካን ፊዳን ኣብ ሶማልያን ሱዳንን ብዛዕባ ዘሎ እዋናዊ ኩነታትን ካልኦት ክልቲያውን ቀጠናውን ጉዳያት ነዲቦም ምልዛቦም ተገሊጹ እዩ ንሰላምን ምርግጋዕን ቀርኒ ኣፍሪካ ብምትሕባር ምስራሕ ከም ዘድሊ ምርግጋጾም ካብ ሚኒስትር ጉዳያት ወጻኢ ዝረኸብና ሓበሬታ የረድም ካልእ መንግስቲ ደቡብ ኮርያ ንኢትዮጵያ ንሰብኣዊ ሓገዝ ዝውዕል ናይ $7 ሚልዮን ደገፍ ገይሩ እዩ እቲ ደገፍ ብፕሮግራም ልምዓት ውድብ ሕብራት መንግስታት ፕሮግራም ምግቢ ዓለም ለኸ ማሕበር ቀይሕ መስቀል ትካል ሓገዝ ህጻናት ውድብ ሕብራት መንግስታት ነቢሉ ተበጻሒ ከም ዝግበር እውን ተገሊጹ እዩ ብመሰረት እዚ እቲ ደገፍ ንነበር ዕጡቓት እግሪ ንምትካል ንዝግበር ጻዕሪ ከም ዝውዕል ተሓቢሩ ዘሎ ደቡብ ኮርያ ዝገበረቶ ደገፍ بعلم لختك الحاجة زبيلو زوزع كم زخنم إمباسي دو كوريا أبي إثيوبيا فليتيوم مزيد تحيزو ننوح زبن زلقة وتدرو ركب إثيوبيا دو كوريان تتناخيرو كم زقصل منستر مكرخال إنجينير عائشة محمد جليسان إنجينير عائشة محمد مس بمنستر قدات نبر زمت دو كوريا كانغ جونغ آي زتمر حقو جلال الوقت ذاتينيان أبتوان زته تاريخاوي ركب كلتين هاجرات زبنات صوتره كم زخنن نحتي تاريخاوي ركب عبزت أنا خرو قداتن بحبار نمسرح لعول دليت كم زلون تجليزيوم إنجينير عائشة محمد أبتوان وتدرات إثيوبيا أب كوريا قداج مخبار سلام أبستوافر الأوان زفتم وتدراو جننتن فري صندوق علمان كسب حزي كلتين هاجرات زخور علو زدنق تجبار كم زخنين العلن نتي تاريخ بزخبر ملكعو ننوي عوان زلقم وتدراو ركب كلتين هاجرات بزبلت عطنا خيركا كقص المقبار قبو كم زخونه مقلاتن حبريتا بيت صحفة منستر مكلخال ملاقيتيوم كالي أبزقنا استرعيو دبلوماساو نتفتات انتري والناس حفيت سيفيل دحننت ديموكراسن سواو مسالاتن أمريكام زرا زيا أبي إثيوبيا تصبق تنحيت كم زنبرنن كل مداو عدد كم زجبران تزاريبا أبي إثيوبيا زنبرن تنحيت مس منستر قدات وصاي تايا أصقصلاتهم مس منستر فتحي جيديون تيماتيوسن منقستاوي مس زيكونو أكلاتن عوزتا كم زجبرا حبيرانيان منقست أمريكا محزوز سيفيل محبر سبن مس إثيوبيا أبسباو قدات بمتحبار كم زسرحو عمل كيتان تنوانا صحفيت كاب إثيوبيا بتوساخي أب كينيا كوت ديفار غيني موريتانيا موزامبيك ناميبيا نيجيريان غامبيان حويسو أبستفرالي هاجرات أفريكا عدد كم زجبرا كليتانيان تحت سهرة بزركب هاجرات أفريكا لعلي 38 مليون سبات بستفراليو مقنياتات كم مربطهم كم استمزابلو على العلانيان كم منجزئاتهم 3 مليون زخونو أوشتي هاجرهم زركم تخون 8 مليون زخونو دما دوبزو قارص يوميلان ኢትዮጵያ ልዕሊ 1.8 ሚሊዮን ስደተኛታት ዝተፈላልያ ሃገራት ተቐቢላ ነታ ነገረት ከም እትርከብ እውን ገሊጸን እየን መንግስቲ ኣሜሪካ እውን
ንኢትዮጵያ ሓዊሱ ኣብ ትሕቲ ሰሃራን ዝርከባ ሃገራት ኣፍሪካ ንሰብኣዊ ሓገዝ ዝውዕል 536 ሚልዮን ዶላር ሓዱሽ ሓገዝ ዕላዊ ከም ዝገበረ ምግላፅን ሓበሬታ ሚኒስትር ጉዳያት ወፃኢ ኣሜሪካ መላኽት ኢትዮጵያ ኣባል ትካል ንግዲ ዓለም ንምዃን ዘቕረበቶ ሕቶ ምላሽ ከም ዝረክብ ተገሊጹ እዩ። ኢትዮጵያ ኣባል ትካል ንግዲ ዓለም ንምዃን ዘቕረበቶ ሕቶ ኣብ ዝሓፀረ እዋን ምላሽ ንምሃብ ይስራሕ ከም ዘሎ ዳይሬክተር ዲቪዥን ኣክሴሽን ትካል ንግዲ ዓለም ማይካ ኦሺካዋ ገሊፀን። ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ምስ ማይካ ኦሺካዋ ኣብ ክሊ ከይዲ ድርድር ኣባልነት ኢትዮጵያ ምዝራቦም ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ ገሊፆም እዮም። ኣባል እቲ ትካል ንምዃን ሕቶ ካብ እተቕርብ ነዊሕ እዋን ዝኾና ኢትዮጵያ ኣብዚ ሕዚ እዋን እቲ ትግብሮ ዘላ ብዙሕ ምምሕያሻት ኢኮኖሚ እቲ ከይዲ ድርድር ብዝሐሸ ሰለጤን ንምዝዛም ከም ዝሕግዝ ምግላጹ ሓቢሮም እዮም። ብመሰረት እዚ ንቐጻሊ መበል 5 ኣኼባ ጉጅለ ስራሕ ዝቐርቡ ሰነዳት ናብ ተግባር ዝኣቱ ብዙሓት ምምሕያሻት ፖሊሲ ዘካተተን ክኸውን ምስ ሰሙያት ትካል ብምዃን ኣብ ከይዲ ምክላስ ከም ዘሎ ኣብሪሆም እዮም። ዜና ዕዳጋ መንገዲ ኣየር ኢትዮጵያ ንዘህንጹ ዓለም ለኸ መንገዲ ኣየር ዲዛይን ንምስራሕ ዘኽእል ስምምዕነት ምስ ኩባንያ ዳር ከቲሞም። እቲ ስምምዕነት ኣብ ጥቓ ቢሾፍቱ ዘሎ ኣቡ ሴራ ዝተባህለ ከባቢ ንዝህነጽ ዓለም ለኸ መዕርፎ ነፈርቲ ኣብ ውሽጢ 1 ዓመት እቲ ዲዛይን ብምስራሕ ምዝዛም ዘኽእል ስምምዕነት እዩ ተባሂሉ። እቲ ኩባንያ ካብ ስራሕቲ ዲዛይን ብተወሳኺ ኣብ ምሕራይ ኮንትራክተር እቲ ህንፀት እውን ናይ ምምኻር ስራሕ ከም ዝሰርሕ ተሓቢሮም። እቲ ህንፀት ኣብ ውሽጢ 5 ዓመታት ዝዛዘም ትኸውን ኣብ ፈላማይ ምዕራፍ 60 ሚልዮን ዓማዊል ምትእንጋድ ዘኽእል መንገዲ ኣየር ከም ዝህነጽ ተሓቢሮም። ኣብ ካልኣይ ምዕራፍ ዝህነጽ ድማ 100 ሚልዮን ዓማዊል ናይ ምትእንጋድ ዓቕሚ ከም ዘለዎ ተገሊጾም። ኢትዮጵያ ኣባል ትካል ንግዲ ዓለም ንምዃን ዘቕረበት ሕቶ ምላሽ ከም ዝረክብ ተገሊጾም። ኢትዮጵያ ኣባል ትካል ንግዲ ዓለም ንምዃን ዘቕረበት ሕቶ ብዝሓፀረ እዋን ምላሽ ንምሃብ ይስራሕ ከም ዘሎ ዳይሬክተር ዲቪዥን ኣክሴሽን ትካል ንግዲ ዓለም ማይካ ኦሺካዋ ገሊፀን። ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ምስ ማይካ ኦሺካዋ ኣብ ክሊ ከይዲ ድርድር ኣባልነት ኢትዮጵያ ምዝራቦም ኣብ ማሕበራዊ ሚድያኦም ኣብ ዘመሓላለፎ መልእኽቲ ገሊፆም። ኣባል እቲ ትካል ንምዃን ሕቶ ካብ ተቕርብ ነዊሕ እዋን ዝኾና ኢትዮጵያ ኣብዚ ሕዚ እዋን እትገብሮ ዘላ ብዙሕ ምምሕያሻት ቁጠባ እቲ ከይዲ ድርድር ብዝሓሸ ሰለጤን ንምዝዛም ዝሕግዝ ከም ዝኾነ ሓቢሮም። ብመሰረት እዚ ንቐጻሊ መበል 5 ኣኼባ ጉጅለ ስራሕ ዝቐርቡ ሰነዳት ናብ ተግባር ዝኣተው ብዙሓት ምምሕያሻት ፖሊሲ ዘካተተን ክኸውን ምስ ሰሙያት ትካል ብምዃን ኣብ ከይዲ ምክላስ ከም ዘሎ ኣብሪሆም። ተን ዳይሬክተር ብግደን ንኸይዲ ኣባልነት ኢትዮጵያ ክሳብ ሕዚ ብምሕንቆ ካብ መንጎ ዝፅርሑ ፖሊስን ጉዳያት ሕግን ኣብ ቀረባ እዋን ዝተኻየደ ምምሕያሽ ማክሮ ቁጠባ እወንታዊ ኣጋጣሚታት ከም ዝኾኑ ገሊፀን። ፓርክታት ኢንዳስትሪ ናብ ፍሉይ ዞባ ቁጠባ ንምልዋጥ ዘኽእሉ ተግባራት እናተሰርሑ ከም ዝርከቡ ዋና ፈጻሚ ስራሕ ኮርፖሬሽን ልምዓት ፓርክታት ኢንዳስትሪ ዶክተር ፍስሓ ይታገሱ ገሊጾም። ቤት ጽሕፈት መተሓበር ዞባታት ናጻ ንግዲ እቲ ኮርፖሬሽን ኣብ ተግባብራ ፍሉይ ዞባ ቁጠባ ጠሚቱ ምስ ኣባላት ማኔጅመንት እቲ ኮርፖሬሽን ኣካየድቲ ስራሕ ፓርክታት ኢንዳስትሪ ከምኡውን ሓለፍቲ መምርሒ ኣብ ዝተረኸብሉ ስልጠና ምዕባይ ግንዛበ ተዋሂቦም። ኣብቲ መድረክ መልእኽቲ ዘመሓላለፉ ዶክተር ፍስሓ ይታገሱ ፓርክታት ኢንዳስትሪ ናብ ፍሉይ ዞባ ቁጠባ ንምልዋጥ ዘኽእሉ ተግባራት ኣብ ሓፂር እዋን ውፅኢታዊ ንክኾኑ ከም ዝስራሕ ኣብሪሆም። ኣዋጅ ፍሉይ ዞባ ቁጠባ ንምትግባር እናተምሃርካ ምስራሕ እናሰራሕካ ምምሃር ዝሓትት ከም ዝኾነ ኩሉ ብሓላፍነትን ብቕልጣፈን ተግባራውነቱ ብቆራጽነት ምስራሕ ከም ዘድሊ ምግንዛቦም ሓበሬታት ኮርፖሬሽን የመላኽት። ዜና ወጻኢ ኣሜሪካ ትሕቲ ሰሃራን ዝርከባ ሃገራት ኣፍሪካ ዝውዕል 536 ሚልዮን ዶላር ሰብኣዊ ሓገዝ ከም ዝገበረት ኣፍሊጣ። ዋና ጸሓፊ ሲቪል ድሕነት ዲሞክራሲያዊ ሰብኣዊ መሰላትን እቲ ሃገር ኡዝራ ዘያ ኬንያን ኣብ ኢትዮጵያ ጽቡቕ ጻንሒት ከም ዝነበረን ኩሎም መዳያዊ ዑደተን ከም ዝገበራ ተዛሪበን። ኣብ ኢትዮጵያ ዝነበረን ጻንሒት ምስ ሚኒስትር ጉዳያት ወጻኢ ታየ ኣጽቀሥላሴ ምስ ሚኒስትር ፍትሒ ጌዲዮን ጢሞቴዎስን መንግስታዊ ምስ ዘይኮኑ ኣካላትን ዕውት ዘተ ከም ዝገበራ ሓቢረን። መንግስቲ ኣሜሪካ መሓዙ ሲቪል ማሕበረሰብን ምስ ኢትዮጵያ ኣብ ሰብኣዊ ጉዳያት ብምትሕባር ከም ዝሰርሑ ኣመላኺተን። እተን ዋና ጸሓፊት ካብ ኢትዮጵያን ኬንያን ብተወሳኺ
ኮት ዲቫር ጊኒ ሞሪታንያ موزامبيك ناميبيا نيجيران غامبيان حوسو اب استفلالي هاجرات افريكا عودت كم زغبرا غليصن تحت سهراب زركبه هاجرات افريكا لعل 38 مليون سبات باستفلالي مخنياتات كمربتهم كم تمزابلو العلن كمون غزياتهم 30 مليون زخونو ابوشت هاجروم زركبو انتخونو 8 مليون زخونو دما دوب زقارطيو ميلان ኢትዮጵያ لعل 1.8 مليون ስደተኛታት استفلالي هاجرات تقبلنا تاناغدت كم تركبون العلنين نجس أمريكاون تحت سهران تركب هجرات أفريقيا نسبع حجز وعل 536 مليون دولار حدوش حجز علاو 5 جبر مجلاتن حبريتا منستر قدات وتا أمريكا يملاخت معد زينا قدم مززامو قندقندنت بتاسينا ኢትዮጵያ ውስጥ 4 ዓመታት ስደተኛታት ተብዝርከብሉ ከባቢታት 100 ሚሊዮን ፈልስታት ንምትካል ዝኣተወ ጥቃል ተግባራዊ ንምግባር ሓበራውነት ከም ዝሓትት ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ጸገማት ብዘተ ምፍታሕ ባህሊ ብምግባር ካብ ጎንጽን ጥፋትን ክንወጽ ይግባእ ክብሉ ነበርቲ ከተማ ሃረሪ ተዛሪቦም كابوتاي أمريكا تحت سهران زركب هجرات أفريقيا زوعل 536 مليون دولار سبعة حجز كم زجبرات أفريقيا على تو ما أدزينا استخدمتلكم منيرو ما أدزينا أنا مرحبون أدريت بتو حبيركم صنيحة نسلم كتالكم مسكينة قد إلهم زبط أوا سبورت يوم كقربون تكتاتلو عديمة سنة